ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዘዋሪት ዋንጫ ዞባ ማእኸል ኣብ ከባቢ ሞኖፖሊዮ ጀሚሮም። ኣብዚ ናይ ሎሚ ዝተኻየደ ውድድር እቶም ምስ ሃገራዊት ጋንታ ኤርትራ ክወዳደሩ ዝቐነዩ ናትናኤል ተስፋጽዮንን ዳዊት ዮሃንን፣ መሓሪ ተወልደን ሲራክ ተስፎምን መኽሰብ ደበሳይ ከምኡ ድማ መትከል እዮብ ኣብዚ ውድድር ብምስታፎም ነቲ ውድድር መቐረት ሂቦም እዮም። ተቐዳደምቲ 51 ዙርያ ማለት 110.6 ኪሎ ሜትር ክሽፍን እዩ ተሰሊዑሎም። ተቐዳደምቲ ካብ መጀመርያ ክሳብ መወዳእታ ኣዝዩ መሳጢ ውድድር እዮም ኣንጸባሪቖም። ኣብ ዝሓለፈ ዓመታት ሓለቓ ጋንታ ኤርቴል ዝነበረ ምስ ክለቡ ሰምበል ተጸንበረ ሚካኤል ሃብቶም ማለት ጎሚስታ ኣብ ፈላሚ ውድድሩ ምስ ክለብ ሰምበል ዘንጸባረቑ ብቕዓት ክምስገን ይግብኦ እዩ። ኣብዚ ናይ ሎሚ ውድድር ተቐዳደምቲ ክልተ ኣብ መንጎ ጸወታ ሓንቲ ድማ ኣብ መወዳእታ ዝግበር ሰለስተ ቦላታ እዩ ተሰሪዑሎም። ቀዳመይቲ ናይ ነጥቢ ቦላታ ቀዳማይ ኣማኑኤል መሓሪ ካብ ክለብ ኤሪቴል፣ ካልኣይ ፊሊሞን ክብረኣብ ካብ ክለብ ኣስቤኮ፣ ሳልሳይ ቶማስ ጎይትኦም ካብ ክለብ ኣስቤኮ። ካልኣይቲ ናይ ነጥቢ ቦላታ ድማ ቀዳማይ ሳምሶም ሃብተ ካብ ክለብ ኣስቤኮ፣ ካልኣይ ንያት ርእሶም ካብ ክለብ ኤሪቴል፣ ሳልሳይ ሰሚር ብርሃኑ ካብ ደቡብ። ሳልሰይቲ ናይ መወዳእታ ቦላታ ድማ ቀዳማይ ንያት ርእሶም ካብ ክለብ ኤሪቴል፣ ካልኣይ ፊሊጶስ ክብረኣብ ካብ ክለብ ደንደን፣ ሳልሳይ ፊሊሞን ነጋሲ ካብ ክለብ ኣስቤኮ፣ ራብዓይ ኖቤል ሚካኤል ካብ ክለብ ኣስቤኮ፣ ሓምሻይ ኣብርሃም ከሰተ ብውልቂ፣ ሻድሻይ ሮቤል ሃብተማርያም ካብ ክለብ ደቡብ፣ ሻብዓይ ናሆም ዘርኣይ ካብ ክለብ ሰምበል፣ ሻምናይ ሜሮን መብራህቱ ካብ ክለብ ደንደን፣ ታሽዓይ ጴጥሮስ መንግስ ካብ ክለብ ኤሪቴል፣ ዓስራይ ድማ ናሆም ክፍለ ካብ ክለብ ደቡብ። ኣብ ሓፈሻዊ ውህሉል ግዜ ቀዳማይ ንያት ርእሶም ካብ ኤሪቴል ብ2 ሰዓትን 26 ደቂቕን 45 ካሊታትን፣ ካልኣይ ፊሊጶስ ክብረኣብ ካብ ክለብ ደንደን ብ6 ሰከንድ ተበሊጹ። ሳልሳይ ፊሊሞን ነጋሲ ካብ ክለብ ኣስቤኮ ብ8 ሰከንድ ተበሊጹ። ደቂ ኣንስትዮ እውን ልክዕ ከም ናይ ደቂ ተባዕትዮ ብግዜ ተታሒዝለን ናይ ሰለስተ ድማ ቦላታ ተሰሪዕለን። ቀዳመይቲ ናይ ቦላታ ቀዳመይቲ ብስራት ገብረ መስቀል፣ ካልኣይቲ ደሴት ኪዳነ፣ ሳልሰይቲ ኣድያም ዳዊት። ካልኣይቲ ቦላታ ቀዳመይቲ ደሴት ኪዳነ፣ ካልኣይቲ ብስራት ገብረ መስቀል፣ ሳልሰይቲ ሚለና ያፌት። ሳልሰይትን ናይ መወዳእታን ቦላታ ድማ ቀዳመይቲ ብስራት ገብረ መስቀል ካብ ጋላ ነፍሒ፣ ካልኣይቲ ደሴት ኪዳነ ካብ ጋላ ነፍሒ፣ ሳልሰይቲ ሚለና ያፌት ካብ ሰራይር ሳዋ። ራብዐይቲ ኣድያም ዳዊት ካብ ደንደን፣ ሓምሸይቲ ኣድያም ተስፋኣለም ካብ ጋላ ነፍሒ፣ ሻድሸይቲ ሞሳና ደበሳይ ካብ ደንደን፣ ሻብዐይቲ ኣርሴማ ግርማይ ካብ ደንደን፣ ሻምነይቲ ዳናይት ፍጹም ካብ ዓራግ፣ ታሽዐይቲ ሱዛና ፍስሃየ ካብ ሰራይር ሳዋ፣ ዓስረይቲ ድማ ቅሳነት ወልደ ሚካኤል ካብ ክለብ ደቡብ። ውድድር ማራቶን ሎስ ኣንጀለስ ዝተሳተፈ ኣትሌት ስብሃቱ ከሰተ ትማሊ ሰንበት 42 ኪሎ ሜትር ኣብ ሸፈነ ውድድር ኣብ ፈለማ 500 ሜትሮ መቕደቕቱ እኳ እንተጋጠሞ ቃንዝኡ ብምጽዋር ነቲ ውድድር ብሰላም ወዲእዎ ኣሎ። ትማሊ ምሸት ድማ ተቐማጦ ሎስ ኣንጀለስን ከባቢኣን ኣብ ጎኑ ብምዃን ናይ ድራር እንግዶት ገይሮምሉ ነይሮም። ግጥማት ፕሪምየር ሊግ እንግሊዝ ትማሊ ሰንበት መቐጸልታ ናይ መበል 29 ሰሙን ጸወታታቱ ኣሰላሲሉ። ኣብዚ ክልተ ዓበይቲ ጸወታታት ኣቐዲመን ንሜዳ ዝወረዳ ክለባት ቸልሲን ኤቨርተንን እየን ነይረን። ኣብ 2010 ዓላሚ ክለብ ቸልሲ ዝነበረ ካርሎ ኣንቸሎቲ ንጋንቱ ኤቨርተን መሪሑ ናብ ፕሪምየር ሊግ እንግሊዝ ዝዓተረሉ ስታንፎርድ ብሪጅ ብምምጻእ ኣንጻር ናይ ሽዑ ተጻዋታይ ዝነበረ ኣሰልጣኒ ፍራንክ ላምፓርድ ዘካየዶ ጸወታ ብምንባሩ ብኣግኡ ኣቓልቦ ማዕከናት ዜና ረኺቡ እዩ። ናብ ጸወታ ምስ ንምልከት ድማ ዓላሚ ቸልሲ ላምፓርድ ንኣከፋፈልቲ ክለቡ ማቴዮ ኮቫሲች ምስ ካንተ ብማህረምቲ ምኽሳሩ ምስ መቕጻዕቲ ጆርጂኖ ተሓዊስዎ ንወዲ 18 ዓመት መንእሰይ ኣከፋፋሊ ኣብ ማእከል ሜዳ ከሰልፎ ይኽኢሉ። ጸወታ ድማ ብዓብላልነት ቸልሲ እዩ ጀሚሩ። ቸልሲ ኣብ መበል 14 ደቂቕ ብስጳኛዊ ፔድሮ ሮድሪገዝ ዝተሃንደሰት ኩዕሶ ካብ ማሶን ማውንት ብዝረኸበታ ብልጽቲ ሸቶ 1-0 ክትመርሖ እያ ክኢላ። ኣብ መበል 21 ደቂቕ እውን ፔድሮ ካልኣይቲ ሸቶ ብምምዝጋብ ንመሪሕነት ክለቡ ናብ 2-0 ክብ ኣበሎም። ጸወታ ድማ ብዘን ክልተ ሸቶታት ንዕረፍቲ ይምርሑ። ድሕሪ ዕረፍቲ ዓላሚ ኤቨርተን ካርሎ ኣንቸሎቲ ንበርናርድ ብዋልኮት ብምቕያር ንጸወታ ክቕይሮ እዩ ፈቲኑ። እንተኾነ ግን ጸወታ ሕጂ እውን ብዓብላልነት ቸልሲ እዩ ተሰላሲሉ። ብራዚላዊ ዊልያን ኣብ መበል 51 ደቂቕ ዘቑጸራ ብልጽቲ ሸቶ ንሞራል ተጻወትቲ ኤቨርተን ክትሰብር እንከላ፣ ፈረንሳዊ ኦሊቨር ጅሩድ ድሕሪ 3 ደቂቕ ሸቶ ዊልያን ንክለቡ ቸልሲ ራብዐይቲ ሸቶ ብምቑጻር ቸልሲ ጸወታ ልዕሊ ፍርቂ ሰዓት ተሪፍዎ እንከሎ 4-0 ክትመርሖ ክኢላ። ኤቨርተን ብመንገዲ ሪቻርድሰን ዘካየደቶ ሓደገኛ ፈተነ ብሓላው ልዳት ኬፓ ክትመክን እያ ክኢላ። ምዱብ ግዜ ኣኺሉ ድማ ልዑል ዓብላልነትን ናይ ምዕዋት መንፈስን ዘንጸባረቑ ተጻወትቲ ቸልሲ ንጸወታ 4-0 ብገፊሕ ብምዕዋት ናይ ራብዓይ ደረጃ ቦታኦም ዘውሕስ ዓወት ኣመዝጊቦም። ድሒሩ ዝተኻየደ ዝዓበየ ጸወታ ሰሙን ደርቢ ዝነበረ ክለባት ማንቸስተር ኣብ መንጎ ክለባት ማንቸስተር ዩናይትድን ማንቸስተር ሲቲን ነይሩ። እዘን ኣብ መንጎ ናይ 6.4 ኪሎ ሜትር ርሕቀን ኣብ ከተማ ማንቸስተር ዝተደኮና ክለባት ሎም ዓመት ሰለስተ ግዜ እየን ተራኺበን። ኣብ ክልተ ዘ ሬድ ዴቪልስ ክዕወቱ እንከለዉ ኣብ ሓንቲ ጸወታ ድማ ዘ ሲቲዘንስ እዮም ተዓዊቶም። ኣብ ናይ ትማሊ ጸወታ ምስ ንዕዘብ ድማ ብዓብላልነት ሲዘናውያን ተኻይዱ። እንተኾነ ግን ዝበዝሐ ሓደገኛ ኳዕሳሱ ናብ ዳስ ዝለኣኸት ማንቸስተር ዩናይትድ እያ ነይራ። ብመንገዲ ዳንኤል ጄምስ ማርሻል ንልዳት ሲቲ ክትኩሕኩሖ እንከላ፣ ማን ሲቲ ብመንገዲ ስተርሊን ዝፈተነታ ኩዕሶ ሓላው ልዳት ዩናይትድ ደህያ ከድሕና ክኢሉ እዩ። መበል 30 ደቂቕ ናይ ጸወታ ማን ዩናይትድ ካብ ከባቢ ልዳት ማን ሲቲ ናጻ ቅላዕ ረኺባ። ኣንቶኒ ማርሻል ድማ ካብ ብሩኖ ፌርናንደስ ዝረኸባ ኩዕሶ ናብ ሸቶ ብምቕያር ንክለቡ መሪሕነት ኣትሓዛ። ጸወታ ድማ በዛ እንኮ ሸቶ እዩ ንዕረፍቲ ኣምሪሑ። ድሕሪ ዕረፍቲ ኣብ ዝነበረ ጸወታ ማንቸስተር ሲቲ ንጸወታ ብምቁጽጻር ሸቶ ክሃድኑ እዮም ክኢሎም። ሲቲ ብመንገዲ ኣጉሮ ኣብ መበል 48 ደቂቕ ሸቶ ክትረክብ ክኢላ እኳ እንተነበረት፣ ብቫር ተራእያ ግን ኣጉሮ ካብ ጸወታ ወጻኢ ብምንባሩ ማይክ ዲን ነዛ ሸቶ ሰሪዝዋ እዩ። ድሕሪ 2 ደቂቕ ሓላው ልዳት ማን ሲቲ ኤደርሰን ካብ ፈርናንዲኖ ዝተቐበላ ኩዕሶ ብግቡእ ክቆጻጸር ኣብ ዘይምኽኣሉ ካብ እግሩ ሞሊቓ ናብ ልዳት እያ ኣምሪሓ። እዚ ሓላው ልዳት ነዛ ኩዕሶ ቅድሚ ሕንጻጽ ምሕላፋ ድማ ክዓግታ እዩ ክኢሉ። ፊል ፎደን ዘካየደ ሓደገኛ ፈተና ብደህያ ክትመክን ከላ፣ ጸኒሑ እውን ደህያ ካብ ጋብርኤል ጂሰስ ዝመጸቶ ሓደገኛ ፈተነ ብዝድነቕ ብቕዓት ከድሕና ክኢሉ እዩ። ጸወታ ኣብ ምዝዛሙ ሓላው ልዳት ማን ሲቲ ኤደርሰን ሞራስ ንወዲ ጋንትኡ ሜንዲ ብግቡእ ዘይሃቦ ኩዕሶ ናብ ማክቶሚናይ ካብ ርሑቕ ቀሊዑ ናብ ሸቶ ብምልዋጡ መሪሕነት ክለቡ ናብ 2-0 ኣውሒስዎ። ምዱብ ግዜ ኣኺሉ ድማ ማንቸስተር ዩናይትድ ንማን ሲቲ 2-0 ረቲዓታ። ማን ዩናይትድ ነጥባ ናብ 45 ክብ ብምባል ካብ ቸልሲ ብ3 ነጥቢ ትሒታ ኣብ ዝነበረቶ ሓምሻይ ተርታ ተመሊሳ ኣላ። ግጥማት ቡንደስሊጋ ጀርመን እውን ትማሊ ሰንበት ቀጺሉ ኣብ ዝወዓለሉ መራሒት ዘላ ባየር ሙኒክ ዓወት ኣመዝጊባ። ሙኒክ ኣብ ሜዳ ኣልያንስ ኣሬና ንኣጉስበርግ ዓዲማ እያ ገጢማ። ኣብ ጸወታ ድማ ባየር ሙኒክ ንኣጉስበርግ 2-0 ረቲዓታ። ናይ ቅድሚ ዕረፍቲ ጸወታ እዘን ክልተ ክለባት ብዘይ ሸቶ ክዛዘም እንከሎ፣ ድሕሪ ዕረፍቲ ኣብ ዝነበረ ጸወታ ሙኒክ ኣብ መበል 53 ደቂቕ ካብ ቶማስ ሙለር ብዝረኸበታ ሸቶ መሪሕነት ሓዘት። ጸወታ ኣብ ምዝዛም ድማ ጀርመናዊ ኣካፋሊ ሙኒክ ሊዮን ጎርስቴካ ንክለቡ ካልኣይቲ ሸቶ ከቑጽር ክኢሉ። ሙኒክ ድማ ንጸወታ 2-0 ብምዕዋት ነጥባ ናብ 55 ክብ ብምባል ንቦሩሽያ ዶርትሙንድ ብ4 ነጥቢ በሊጻ ንቡንደስሊጋ ጀርመን ትመርሖ ኣላ። ሴሪያ ኢጣልያ እውን ትማሊ ሰንበት ቀጺሉ ውዒሉ። እዚ ውድድር ብሰንኪ ሕማም ኮሮና ቫይረስ ኣብ ጥርሑ ስታድዮም ክካየድ ከም ተወሰነ ኣብ ዝሓለፈ መደብና ሓቢርናኩም ነርና ኢና። ቀዲማ ጸወታኣ ዘካየደት ኤሲ ሚላን ኣብ ሜዳኣ ንጀኖዋ ዓዲማ እያ ገጢማ። ጀኖዋ ብመንገዲ ምኩር ኣጥቃዒያ ፓንደቭ ኣብ ሻብዓይ ደቂቕ ሸቶ ብምምዝጋብ መሪሕነት ክትሕዝ እንከላ፣ ዕረፍቲ ኣብ ኣጋ ምካላ እውን ተጻዋታይ ጀኖዋ ፍራንቸስኮ ካሶታ ንመሪሕነት ክለቡ ተደሊ ሸቶ ብምውሳኽ ጀኖዋ ኣተኣማማኒ ናይ 2-0 መሪሕነት ሒዛ ንዕረፍቲ ኣምሪሓ። ድሕሪ ዕረፍቲ ሚላን ኣብ መበል 77 ደቂቕ ካብ ሽወደናዊ ዝላታን ኢብራሂሞቪች ካብ ስዕረት ዘይተናግፋ እንኮ ሸቶ እያ ረኺባ። ጸወታ ድማ ብዓወት ጀኖዋ 2-1 ተዛዚሙ። ኡዲነዘ ምስ ፊዮረንቲና ዘካየዶ ጸወታ ብዘይ ሸቶ ብማዕረ ውጽኢት 0-0 ተዛዚሙ። ሳምፕዶርያ ኣንጻር ሄላስ ቬሮና ዘካየደቶ ጸወታ እውን ብዓወት ሳምፕዶርያ 2-1 ተዛዚሙ። ኣብ መበል 32 ደቂቕ ብጉድለት ሓላው ልዳት ሳምፕዶርያ ኤሚል ኣዴሮ ዝተመዝገበት ሸቶ ንሄላስ ቬሮና መሪሕነት ክትሕዝ እንከላ፣ ሳምፕዶርያ ድሒራ ካብ ወዲ 37 ዓመት ፋቢዮ ካግሌሬላ ብዝረኸበተን ክልተ ሸቶታት 2-1 ብምዕዋት ሙሉእ ነጥቢ ሒዛ ክትወጽእ እያ ክኢላ። ድሒራ ዝገጠመት ብጎደሎ ጸወታ ኣብ ካልኣይ ተርታ ዝቐነየት ጁቬ ነታ ኣብ ሳልሳይ ተርታ ትስዕባ ዘላ ኢንተር ዓዲማ እያ ገጢማ። ናይ ድሕሪ ዕረፍቲ ጸወታ 10 ደቂቕ ምስ ተላዕሎ ፖርቱጋላዊ ክሪስቲያኖ ሮናልዶ ዝሃንደሳ ሸቶ ብቕዓቱ ትሒቱ ክበሃለሉ ዝጸንሐ ዌልሳዊ ኣከፋፋሊ ኣሮን ራምሲ ናብ ሸቶ ብምልዋጥ ንጁቬ መሪሕነት ክትሕዛ ክኢሉ እዩ። ድሕሪ ቁሩብ ደቂቕ ሸቶ ራምሲ እውን ተቐይሩ ንሜዳ ዝኣተወ ኣርጀንቲናዊ ፓብሎ ዲያባላ ካብ ራምሲ ዝተቐበላ ኩዕሶ ናብ ሸቶ ብምልዋጥ መሪሕነት ክለቡ እተደልድል ሸቶ ከመዝግብ ክኢሉ እዩ። ጁቬ ድማ ንኢንተር 2-0 ክትመርሓ ክኢላ። ኣብ መበል 79 ደቂቕ ናይ ጸወታ ኣብ መንበር ተቐየርቲ ዝነበረ ካልኣይ ሓላው ልዳት ኢንተር ንውሳኔ ዳኛ ብምቕዋሙ ብቀይሕ ካርድ ካብ መንበር ተቐየርቲ ክስጎግ ክኢሉ እዩ። ምዱብ ግዜ ኣኺሉ ድማ ጁቬ ንኢንተር 2-0 ረቲዓታ። በዚ ዓወት ተሓጊዛ ድማ ጁቬ ብ63 ነጥቢ ንላዝዮ ብሓንቲ ነጥቢ በሊጻ ኣብ መሪሕነት ተመሊሳ ኣላ። ኣማስዩ ድማ መራሒት ላሊጋ ዝቐነየት ሪያል ማድሪድ ናብ ሜዳ ሪያል ቤቲስ ከይዳ ፈታኒ ጸወታ ኣካይዳ። ኣብዚ ጸወታ ዋላ እኳ ሪያል ማድሪድ ንሚዛን ጸወታ ተዓብለሎ፣ ዝበዝሐ ፈተነ ንሸቶ ዘካየደት ግን ሪያል ቤቲስ እያ ነይራ። ከም ውጽኢቱ ድማ ካብ ተጻዋታያ ሲድነይ ኣብ መበል 40 ደቂቕ ዝረኸበታ ሸቶ መሪሕነት ክትሕዝ ክኢላ እያ። እንተኾነ ግን ዕረፍቲ ኣብ ኣጋ ምካሉ ተኸላኸልቲ ቤቲስ ኣብ ክሊ ሳንዱቕ ፍጹም ቅላዕ ክለቡ ኣብ ልዕሊ ቪኒሲየስ ጁኒየር በደል ብምፍጻሞም ሪያል ማድሪድ ፍጹም ቅላዕ ረኺባ። ካሪም ቤንዜማ ድማ ነዛ ፍጹም ቅላዕ ናብ ሸቶ ብምልዋጥ ክለቡ ተመዓራርያ ዕረፍቲ ክትወጽእ ኣኽኣላ። ናይ ድሕሪ ዕረፍቲ ጸወታ ተጀሚሩ ክውዳእ ከባቢ 10 ደቂቕ ምስ ተረፎ፣ ተጻዋታይ ባርሳ ነበር ክሪስቲያን ቴሎ ንክለቡ ቤቲስ ካልኣይቲ ሸቶ ብምቑጻር ኣብ ልዕሊ ዓርሞሽሽ ክለብ ሪያል ማድሪድ ናይ 2 ብ 1 ዓወት ከተመዝግብ ኣኽኢልዋ። ሪያል ማድሪድ ድሕሪ እዚ ስዕረት መሪሕነታ ንባርሳ ከተረክቦ ተገዲዳ ኣላ። ባርሳ ብ58 ነጥቢ ንላሊጋ ክትመርሖ እንከላ፣ ማድሪድ ድማ ብ2 ነጥቢ ትሒታ ብ56 ነጥቢ ኣብ ካልኣይ ተርታ ትርከብ። ብኻልእ ወገን ግጥማት ላሊጋ ስጳኛ እውን ትማሊ ብሓሙሽተ ጸወታታት ቀጺሉ ውዒሉ ነይሩ። ቀዲማ ጸወታ ዘካየደት ኦሳሱና ንስፓኞል ዓዲማ እያ። ኣብ ጸወታ ድማ ኦሳሲና ንስፓኞል 1-0 ረቲዓታ። ሮቤርቶ ቶረስ ንእንኮ ሸቶ ኦሳሱና ብምምዝጋብ ንክለቡ 3 ነጥቢ ከሕፍሳ ክኢሉ ኣሎ። ኣትሌቲኮ ቢልባኦ ናብ ሜዳ ሪያል ቫላዶሊድ ከይዳ እያ ገጢማ። ኣብ ጸወታ ድማ ቢልባኦ ብገፊሕ 4 ብ 1 ተዓዊታ ወጽያ። ኡናይ ሎፔዝ፣ ራውል ጋርሽያ፣ ኢናኪ ዊልያምስ፣ ኢኒጎ ኮርዶባ ንሸቶታት ኣትሌቲኮ ቢልባኦ ከመዝግብዎ እንከለዉ፣ ሳንድሮ ራሚረዝ ንቫላዶሊድ መምለሲ ገዛ ትኾኖም ካብ ስዕረት ዘይተናግፍ ሸቶ ዘቑጸረ እዩ። ሌቫንተ ኣንጻር ግራናዳ ዘካየደቶ ጸወታ ማዕረ 1 ብ 1 እዩ ተዛዚሙ። ስጳኛዊ ሮጀር ንሌቫንተ መሪሕነት ዘትሓዘ ሸቶ ክቑጽር እንከሎ፣ ድሒራ ዝሰዓበት ሸቶ ዳርዊን ማቺስጋ ንግራናዳ ነጥቢ ዘማቐለት እያ ነይራ። ቪያሪያል ኣብ ሜዳኣ ንሌጋነስ ዓዲማ እያ ገጢማ። ኣብ ጸወታ ድማ ቪያሪያል ዘይሓሰበቶ ስዕረት እዩ ገጢምዋ። ጀራርድ ሞሬኖ ኣብ 5 ደቂቕ ዘመዝገባ ሸቶ ኣቐዲማ ንቪያሪያል መሪሕነት ዘትሕዝ እንከላ፣ 3 ነጥቢ ንኽትወስድ ግን እኽልቲ ኣይነበረትን። ሌጋነስ ድሒራ ካብ ኦስካር ሮድሪገዝ ብዝረኸበተን ክልተ ሸቶታት ንቪያሪያል ኣብ ቅድሚ ደገፍታ 2 ብ 1 ኣዕንያታ። ኣሰልጣኒ ማንቸስተር ዩናይትድ ኦሌ ጉናር ሶልሻየር ኣብ ዝስዕብ መስኮት ምስግጋር ክሳብ ሰለስተ ዝበጽሑ ተጻወትቲ ከፈርም የቋምት ምህላው ኣረጋጊጹ ኣሎ። ሶልሻየር ትማሊ ኣብ ደርቢ ከተማ ማንቸስተር ሲቲ ድሕሪ ምስዓሮም እዩ ጋንትኡ ንዋንጫ ፕሪምየር ሊግ እትወዳደር ገይሩ ንኽሰርሓ ጌና ሓያሎ ተጻወትቲ ከም ዘድልይዎ ዝሓበረ። ናይ ትማሊ ጸወታ ራብዓይ ርክብ ዘን ክልተ ጋንታታት ኣብዚ ዓመተ ስፖርት እዩ ነይሩ። ካብዚ ኣብ ሰለስተ ጸወታታት ዩናይትድ ላዕለዋይ ዝተሓዘት ጋንታ ኮይና ኣላ። ብሓፈሻ ክረአ እንከሎ ዩናይትድ ምምሕያሽ ተርኢ እኳ እንተሃለወት፣ ኣሰልጣኒኣ ግን ብሕጂ ነዊሕ መንገዲ ይጽበዮም ከም ዘሎ ይኣምን። ድሕሪ ናይ ትማሊ ዓወት ነዚ ኖርዌጃዊ ክለቦም ሓደ ሰለስተ ዝጸለውቲ ተጻወትቲ ናብ ኦልድ ትራፎርድ ምምጻእ ከም ዘድልያ ንዝተዛረብዎ ብዝሰምዕዎ ድማ ደገፍቲ ዩናይትድ ሓጎሶም ክገልጹ ተራእዮም ኣለዉ። ሶልሻየር ኣብ ቃለ መሕተቱ በዛ ሕጂ ዘላ ጋንትኡ ሕጉስ ምህላው፣ እንተኾነ ግን ቅድሚኦም ንዝምርሻ ዘለዋ ጋንታታት ንምሓዝ ተወሰኽቲ ተጻወትቲ ከም ዘገድስዎ ኣትሪሩ ምዝራቡ ኤቭኒንግ ስታንዳርድ ጸብጺባ። እናተመሓየሽና ንመጽእ ኣለና። ብናይ ጓርዲዮላ ጋንታ ሰለስተ ግዜ ኣይተሰዓርናን። እዚ ኸኣ ተጻወትተይ ዘለዎ ኩነተ ብቕዓት እዮም። ንጽዋዕ እንመጣጠር ጋንታ ንምዃን ግን ሓደ፣ ክልተ ወይ እውን ሰለስተ ተጻወትቲ ስኢንና ከም ዘለና ንፈልጥ ኢና ይብል ሶልሻየር። ካብ ዝሓለፈ ሳምንቲ ጀሚሩ ክጋዋሕ ዝቐነየ ዩናይትድን ስፐርስን እንተተሰማሚዐን፣ ሃሪ ኬን ኣብ ክረምቲ ንማንቸስተር ዩናይትድ ንምፍራም ቅሩብ ክኸውን እዩ። ዝወዲ 26 ዓመት ኣጥቃዓይ ዋንጫ ናይ ምጭባጥ ባህጊ ስለ ዘለዎ፣ ካብ ኦልድ ትራፎርድ ዝሓሸ ዕድል ክህልዎ ምኽኣለ። ማንቸስተር ዩናይትድ ንናይ ቅድሚት ተጻዋታይ ክለብ ወልቭስ ዲዮጎ ጆያ ንምውናን ተገዳስነት ኣሕዲራ ከም ዘላ እውን ኣብ ዝሓለፈ ወርሒ ካልቺዮ ሜርካቶ ጸብጺባ ምንባራ ዝተፈልጠ ኮይኑ፣ ጃዶን ሳንቾ ንዶርትሙንድ ኣብ ክረምቲ ክገድፋ ምስ ምዃኑ እውን ዩናይትድ ነዚ ናይ ክንፊ ተጻዋታይ ኣብ ምፍራም ኣብ ዝግበር ዘሎ ቅልስ ትመርሕ ከም ዘላ ስካይ ጀርመን ዝተባህለት ምንጪ ሓቢራ ነይራ እያ። ጽባሕ ምሸት ኣብ ዝካየድ ግጥማት ሻምፒዮንስ ሊግ ኤውሮጳ፣ ቶተንሃም ሆትስፐርስ ኣብ ቀዳማይ እግሪ ዙር 16 እዚ ውድድር 1-0 ንዝተሳዕረቶ ክትመልስ ናብ ኤርቢ ላይፕዚግ ከተምርሕ እያ። ቅድሚ እዚ ጸወታ ካልኣይ እግሪ ካብ ፍጹም ቅላዕ ዝተረኽበት ሸቶ ቲሞ ወርነር ንላይፕዚግ ጠቒማታ ብምህላዋ፣ ቶተንሃም ናብ ግጥም ርብዒ ፍጻሜ እዚ ውድድር ክትስጉም እንተኾይና ዝያዳ ዋጋ ክትሕተት እያ። ላይፕዚግ ኣብ መንጎ እተን ናይዚ ዓመት ሻምፒዮንስ ሊግ ክዕወታሉ ዝግመታ ጋንታታት ኣይኮነትን ምባል ልክዕ እዩ ክበሃል ይከኣል እዩ። እንተኾነ ግን እዛ ዓርሞሽሽ ክለብ ቡንደስሊጋ ኣብዚ ውድድር ብዘይጥርጥር እታ ብዕቱብ እትጥመት ጋንታ እያ። ካብ ዘካየደቶም 25 ጸወታታት ብ50 ነጥቢ ኣብ ሰሌዳ ውድድር ቡንደስሊጋ ሳልሰይቲ ዘላ ላይፕዚግ ኣብ ናይ ምሉእ ውድድራት ዝሓለፈ ሽዱሽተ ግጥማታ ኣይተሳዕረትን። ግጥም ቀዳማይ እግሪ ዘን ጋንታታት እዛ ጀርመናዊት ኣብ ዝኾነ ይኹን ውድድር ምስ ቶተንሃም ንመጀመርያ ግዜ ዝገጠመትሉ እዩ ነይሩ። እዛ ብጁልያን ናገልስማን እትእለ ጋንታ ናብዚ መድረኽ እዚ ንምብጻሕ ንዝተደላደለትሉ ምድብ ሸውዓተ ብ3 ነጥቢ ጸብለል ኢላ እያ ቀዳመይቲ ኮይና ዝወደኣቶ። ካብ 13 ናይ ሻምፒዮንስ ሊግ ጸወታታት ሕጂ ኣብ ሽዱሽተ ተዓዊታ ኣላ። ካብ ዳሕሮት ኣርባዕተ ኣብ ሜዳኣ ዘካየደቶም ኤውሮጳዊ ጸወታታት ሓንሳብ ጥራይ ተዓዊታ ብምህላዋ ግን ነታ ናብ ጀርመን ተጓዒዛ እትገጥሞም ቶተንሃም ተስፋ ዝህብ እዩ። ወርነር ንእንኮ ሸቶ ናይዚ ግጥም ኣብ ሜዳ ቶተንሃም ሆትስፐርስ ዘመዝገበ ተጻዋታይ እዩ። እዚ ምስ ሊቨርፑል ርክባት ንምግባር ዝቕጽል ዘሎ ወዲ 24 ዓመት ኣብዚ ቶተንሃም ዘእንገደትሉ ጸወታ መበል 27 ሸቶኡ ናይዚ ዓመት ንምጽሓፍ ከማዕዱ እዩ። ኣርባዕተ ግዜ ስዕረት ዝወረዳ ቶተንሃም ብናይ ሓሙሽተ ጸወታ ዓወት ኣልቦያ ጉዕዞ ነዚ ወሳኒ ግጥም ክትኣትዎ። እዛ ናይ ጆሴ ሞሪኖ ጋንታ ኣብዚ ቀዳም ሰንበት ኣብ በርንሊ ነጥቢ ተማቒላ እያ። እንተኾነ ግን ካብ ዳሕሮት ሰለስተ ናይ ፕሪምየር ሊግ ጸወታታት ኣብ ክልተ ብምስዓራ ኣብ ውድድር ሰሌዳ ካብ ደረጃ ኣርባዕተ ብ7 ነጥቢ ድሒራ ናብ ሻምናይ ቦታ ወሪዳ ኣላ። እዛ ለንደናዊት ክለብ ዋላ እኳ ናብ ዝቕጽል መድረኽ ንምሕላፍ ነዚ ጽባሕ ዝጽበያ ጸወታ ክትዕወተሉ ግምት ይወሃባ እንተሎ፣ ኣብ ውድድር እዛ ኤውሮጳዊት ዋንጫ ሓያል ጸወታ ተርኢ ኣላ ኢልካ ምሕሳብ ግን ኣጸጋሚ ምዃኑ ክኢላታት ኩዕሶ እግሪ ኤውሮጳ የረድኡ። ቶተንሃም ኣብ መሬት ጀርመን ካብ ዘሰላሰለቶም 14 ኤውሮጳዊ ግጥማት ኣብ ፍርቁ ተረቲዓ እያ። ህሉው ኩነታት ተጻወትታ ምስ ንርኢ ድማ፣ ኢብራሂም ኮናተን ኬቪን ካምፕበልን ሕጂ እውን እቶም ብሰንኪ መጉዳእቲ ዘይህልው ተጻወትቲ ሌፕሺግ እዮም። እንተኾነ ግን ዊሊ ኦርባን ካብ መጥባሕቲ ብርኪ ብምሕዋይ ብቐዳም ኣንጻር ዎልፍስበርግ ኣብ መንበር ተቐየርቲ ቀሪቡ ነይሩ እዩ። ብምኽንያት መቕጻዕቲ ኣብ ቀዳማይ እግሪ ዝተሰለፈ ኣብ ጠለብ ዘሎ ናይ ማእከል ተኸላኻላይ ዳዮት ኡፓሜካኖ ድማ ብልቓሕ ዝጻወት ዘሎ ተኸላኻላይ ቸልሲ ኢታን እምባዱ ኣብ መጉዳእቲ ዓንዲ ሕቖ ይሳቐ ስለ ዘሎ ሕጂ ናብ ጸወታ ክምለስ ይግብኦ እዩ። ብመንገዲ ቶተንሃም ወሰንቲ ተጻወትቲ ሃሪ ኬንን ሶን ሂዩንግሚንን ከም ተጠቕሰ ሕጂ እውን ከም ዝሓለፈ ቶተንሃም እትስእኖም ኮይኑ ኣብ ዘለውሉ ብምሉእ ሙሉእ ሓይሊ ዝኾነ ኣከፋፋሊ ሙሳ ሲሶኮ ከኣ ኣብ ብርኩ ብዝገበሮ መጥባሕቲ ጌና ኣብ ሰሌዳ ክንክን ዝገብሩ ዘለዉ ተጻወትቲ እዮም። ስቴፈን በርግዋይን ኣብ ጸወታ እዛ ናይ ፕሪምየር ሊግ ክለብ ክረአ ትጽቢት ዝግበረሉ ክኸውን ከሎ፣ እቶም ብቐዳም ኣንጻር በርንሊ ኣብ መንበር ተቐየርቲ ዝነበሩ ሉካስ ሞራ፣ ሃሪ ዊንክስ፣ ሰርጂ ኣውሬርን ጆቫኒ ሎሴልሶን ካብ ፈለማ ተሰሊፎም ሞሪኖ ዝሰራሰረሉ ምሸት ክፈጥሩ ትጽቢት ይግበረሎም። ሌፕሲግ ጽባሕ ሒዛቶም ክትቀርብ ትጽቢት ተገይርሎም ዘሎ ተጻወትቲ ጉላሲ፣ ክሎስተርማን፣ ኡፓሜካኖ፣ ሃልፔንስበርገን፣ ሙኬለ፣ ላይመር፣ ሻፕሲዘዝ፣ ኣንጀሊኖ፣ ዌርነር፣ ስሊክንን ንኩንከን እዮም ክኾኑ። ሎሪስ፣ ኣውሬር፣ ሳንቸዝ፣ ኣልደርዌረድ፣ ቬርቶንገን፣ በርግዊን፣ ዊንክስ፣ ሎሴልሶ፣ ላሜላ፣ ዓልን ሉቃስን ድማ ቶተንሃም እተሰልፎም ኮይኑ ይግመት። ስጳኛዊት ክለብ ቫሌንሽያ ንኣትላንታ እተእንግደሉ ጸወታ እውን ጽባሕ ካብ ዝካየዱ ክልተ ጸወታታት ሻምፒዮንስ ሊግ ሓደ እዩ። ኣብ ርክብ ቀዳማይ እግሪ ዘን ጋንታታት ኣትላንታ ብገፊሕ 4 ብ1 ተዓዊታ ምንባራ ይፍለጥ። እዚ ናይ ካልኣይ እግሪ ጸወተአን ኣብ ዕጹው ማዕጾ እዩ ክሰላሰል። ስሙይ ብራዚላዊ ተጻዋታይ ኩዕሶ እግሪ ነበር ሮማሪዮ ካብ ክሪስቲያኖ ሮናልዶን ሊዮኔል ሜሲን ይትረፍ ክልቲኦም ሓዲኦም እኳ ንብዝሒ ሸቶኡ ከም ዘይሓልፎ ዘለዎ ጽኑዕ እምነት ገሊጹ። ኣርጀንቲናዊ ሜሲን ፖርቱጋላዊ ክሪስቲያኖ ሮናልዶን እቶም ክልተ ዝበለጹ ኣመዝገብቲ ሸቶ ናይዚ ወለዶ እዮም። ከም ወትሩ ናይቶም ዝበለጹ ክልተ ተጻወትቲ ድማ እዮም ብሰፊሑ ዝቑጸሩ። ዝኾነ ኮይኑ ግን ሮማሪዮ ናይ ሳንዱቕ ፍጹም ቅላዕ ኣጥቃዓይ ኣብ ዝነበረሉ ካብዞም ክልተ ናይ ሕጂ ተጻወትቲ ዝበለጸ ምንባሩ እዩ ዝምጉት። ሮማሪዮ ነዚ ዝብል ዘሎ በቲ ካብዞም ክልተ ተጻወትቲ ሮናልዶን ሜሲን ክሳብ ሕጂ ብቐደም ተኸተል በጺሖሞ ዘለዉ ብዝሒ ሸቶታት ብዕጽፊ ዝዛይድ ዘመዝገበ ተጻዋታይ ምዃኑ ብምምልካት እዮም። ብመዳይ ሸቶታት ንኽልቲኦም ኣነ ክረትዖም እየ። ካብቲ ንሳቶም ዘመዝገብዎ ኣነ ልዕሊ ዕጽፊ ኣመዝጊበ ክብል ዝገለጸ ወዲ 54 ዓመት ብራዚላዊ ሮማሪዮ ኣብቲ ቦታ ማለት ኣብ መስመር መጥቃዕቲ ምዃኑ እዩ ገና ካብኦም ዝበለጽኩ ኣነ እየ ክብል ደጋጊሙ ይዛረብ ኣሎ። ኣቐዲሙ ዝተጠቕሰ ድምቀት እዞም ክልተ ብርቂ ተጻወትቲ ዝኣምን ከም ምዃኑ መጠን ግዳ 1000 እኳ ሸቶ ኣብ ናይ ምቑጻር ስራሕ ኣነ ዝበልጾም እንተበለ ኣብዚ ሕጂ እዋን ኣብ ዓለም እቶም ዝበለጹ ተጻወትቲ ምዃኖም ይምስክረሎም እዩ። ምሉእ ብምሉእ ኣባይ ዘየለ ዝተፈለየ ባህርያት ኣለዎም። ኣብዚ ግዜ እዚ ኣብ ዓለም እቶም ዝበለጹ ተጻወትቲ እዮም ክብል ቃሉ ሂቡ። ኔይማር እውን ከምኦም ድማ ይውስኽ። ሮማሪዮ ኣብ ናይ ጸወታ ዘመኑ ልዕሊ 1000 ዝበጽሕ ሸቶታት ብምምዝጋቡ ኣብ ዝሓለፈ እዋን ዝተፈልጠ ኮይኑ፣ እንተኾነ ገለ ካብ ሸቶታቱ ዝተረጋገጸሎም ኣይነበረን። ብመሰረት ፍሉጥ ትካል ሬክ ስፖርት ማለት ስፖርት ሶከር ስታቲስቲክስ ፋውንዴሽን ኣብ ታሪኽ ወግዓዊ ግጥማት ኩዕሶ እግሪ እቲ ሕጂ ብህይወት ዘየለ ኣጥቃዓይ ጆሴፍ ቢካኒ ካብ 530 ግጥማት ብስሙ ዘመዝገቦም ልዕሊ 830 ሸቶታት ናይ ወትሩ ዝለዓለ ኣመዝጋቢ ሸቶ እዩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።